መላእ ሰብነትናን ኣካላትናን ብትእምርተ መስቀል ነማዕትብ። አአትብ ገጽየ ወኵለንታየ በአርአያ በትእምርተ መስቀል በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብስም እግዚኣብሔር ኣቦን ወድን መንፈስ ቅዱስን ሓደ ኣምላኽ እናኣመንና፣ ሰይጣን ንኽሕደካ፣ እግዚኣብሔር ንግዝኣካ፣ ብመንገድኻ ንምምላስ ቃልካ ንሰምዓካ ኣለና። ኣብ መላእ ዓለም እንርከብ ስድራ እግዚኣብሔር፣ ቤተሰብ ቅዱሳን ከመይ ንኸውን? ናይቲ ፍጹም ዝኾነ ሰማያዊ መድኃኔ ዓለም ኢየሱስ ክርስቶስ ፍጹም ሰላሙ ኣብ ህይወትና፣ ናብራና፣ ስራሕና፣ ኣብ ሓዳርና ምስ ኩላህና ይኹን። ከም ፍቓድ ሥላሴ ሎሚ እንመዓዓደሉ ኣርእስተ ትምህርትና ድማ እግዚኣብሔር ንጌጋ ዶ ወይሲ ንሓጢኣት ይጸልእ ዝብል ክኸውን እዩ። እግዚኣብሔር ኣምላኽና እቲ ቅዱስ ቀዳሲ፣ እቲ ፍጹም ዘፈጽመና፣ እቲ ሰላማዊ ሰላም ዘስፍነልና፣ እቲ ጥዑም ጣዕሚ ስጋን ነፍስን ዝዕድለና እግዚኣብሔር ኣምላኽና ንጌጋ ዶ ዝጸልእስ ወይስ ንሓጢኣት? ጌጋን ሓጢኣትን ከ ብመሰረቱ ፍልልይ ይህልዎ ዶ? ብመጀመርታ ጌጋ ዝብል ክንርኢ ኢና። ጌጋ ማለት ኣንጻር ቅኑዕ እዩ። ጌጋ ማለት ኣንጻር ሓቂ እዩ። ጌጋ ማለት ኣንጻር እቲ ጠቓሚ ዝኾነ ትእዛዝ እግዚኣብሔር፣ ኣንጻር እቲ ቅኑዕን ሓቀኛን ትኽክልን ዝኾነ ነገር እዩ። ሰብ ሕማቕ ዝሰርሕ እንድሕር ኣሎ፣ ጌጋ ኣሎ። ሰብ ሓጢኣት ዝሰርሕ እንድሕር ኣሎ፣ ኣብ ጌጋ ኣሎ። መሰረታዊ ናይ ጌጋ መግለጺኡ ኣንጻር ሓቅን ኣንጻር ቅንዕናን ኣንጻር እቲ ቅኑዕ ዝኾነ ነገር ትእዛዝን እዩ። ስለዚ ኣብ መንጎ ጌጋን ሓጢኣትን ክንፈሊ ወይ ድማ እግዚኣብሔር ንጌጋ ድዩ ዝጸልእ ወይስ ንሓጢኣት ክንብል እንተ ደኣ ኮይና፣ ጌጋ ነዚ ይመስል። ብመጀመርታ ጌጋ መዓስ እዩ ጀሚሩ? ጌጋ ክንብል እንከልና ኣብ ዓለመ መላእኽቲ ብሓደ መልኣኽ ዝነበረ ጸላኢ ሰናያት ዲያብሎስ እዩ ዝጅምር። እንሆ ቅዱሳን መላእኽቲ ምስ ተፈጥሩ ኣብ ነንሕዶም ሃሰሰስ ምስ ተባሃሃሉ፣ መን ኢኻ፣ ካበይ ኢኻ፣ ካበይ መጺኻ፣ መን ይምጽእና ኢሎም ኣብ ነንሕድሕዶም ኣብ ዝተሓታተሉ ዝነበሩ ሰዓት፣ እንሆ እቲ ሓለቓ ኩሎም ተባህለ ዲያብሎስ ንላዕልን ንታሕትን ናብ ኩሉ ነገር ናይ ኩሎም ሓሳባት ርእዩ ጠሚቱ፣ ኣነ ፈጣሪኩሙ ወኣነ ገባሪኩሙ፣ ኣነ እየ ፈጢረኩም፣ ኣነ እየ ገቢረኩም፣ ኣነ እየ ሰሪሐኩም፣ ኣነ እየ ኣምጺአኩም ብምባል በኹሪ ሓሶትን በኹሪ ጌጋን በኹሪ ትዕቢትን ዝመጽእ እዩ። ጌጋ ማለት ኣንጻር ሓቂ እዩ። ጌጋ ማለት ኣንጻር ቅኑዕ እዩ። ጌጋ ማለት ኣንጻር ተፈጥሮኻ እዩ። ጌጋ ማለት ኣንጻር እቲ ጽቡቕ ዝደሊ ንጽቡቕ ምቅዋም እዩ። ኣንጻር ጽቡቕ፣ ኣንጻር ሓቂ፣ ኣንጻር ቅንዕና፣ ኣንጻር ቅኑዕ ትኸይድ ደኣ ኣለኻ፣ ኣብ ጌጋ ኣለኻ። እንሆ ኣብቶም ሓንቲ ማህበረ መላእኽቲ ዝነበሩ በዚ ዕላማ ተፈጥሩ ዝዘንግዐ፣ ኣንጻር ኣምላኹ ዝተላዕለ፣ ትዕቢት ዝተወጥሐ፣ ንሓጢኣት ዝጀመረ፣ ንጌጋ ኣሃዱ ኢሉ ዝተለመ ጸላኢ ሰናያት ዲያብሎስ ኣብ ዓለመ መላእኽቲ ድማ ከምዚ ኢሉ ጀሚርዎ። እንሆ ብዓለመ መላእኽቲ ዝጀመረ ጌጋ፣ ኣብ ዓለመ መላእኽቲ ብጸላኢ ሰናያት ዲያብሎስ ዝጀመረ ጌጋ፣ እንሆ ካብቲ ናይ ደቂ ሰባት ፍጡራት ኣቦ ኩልና ዝኾነ ጸላኢ ሰናያት ዝተቃረኖ፣ ካብቲ ክቡር ቦታ ከኣልዮ ላዕልን ታሕትን ኢሉ ከም ድላይ ልቡ ዝሰመረሉ ኣቦ ኩልና ዝኾነ ኣቦና ኣዳም ድማ ንጌጋ ድማ መረጻን ተኸተላን ፈጸማን። እንሆ ክብሩ ረሲዑ እግዚኣብሔር ዝሃቦ ትእዛዝ ጥሒሱ ኣንጻር ሓቂ፣ ኣንጻር ተፈጥሮ፣ ኣንጻር ቅንዕና፣ ኣንጻር እቲ ቅኑዕ ነገር ከይዱ። ኣንጻር ተፈጥሮ፣ ኣንጻር ሓቂ፣ ኣንጻር ቅንዕና፣ ኣንጻር እቲ ቅዱስ ትእዛዝ ትኸይድ ደኣ ሃሊኻ ጌጋ ሰሪሕኻ ኣለኻ። ከምቲ ብሰንኪ ሓደ ሰብኣይ ናብዛ ዓለም ሓጢኣት ዝመጸ፣ እንሆ ብሰንኪ ሓደ ሰብኣይ ድማ ናብዛ ዓለም እዚ ጌጋ መጸ። ልክዕ ጸላኢ ሰናያት ዲያብሎስ ንኣዳምን ሄዋንን ብዘስሓተሎም ሰዓት ስሕተት ኣብኡ ተደኣ ተጀሚራ፣ ጌጋ ድማ ኣብኡ ተጀሚራ። ግን ብዛዕባ ጌጋ ብሓፈሽኡ እዚ እንተ ደኣ ኢልና፣ ደቂ ሰባት ግን ስለምንታይ ኢና ንጋገ? ብርግጽ ኣብ ዓለመ መላእኽቲ ደኣ ተጀሚሩ ጌጋ፣ ኣቦና ኣዳም ድማ ንጌጋ ናይ ጸላኢ ሰናያት ዲያብሎስ ዘይንሱ ክመስል ኣንጻር ሓቂ፣ ኣንጻር ቅዱስ፣ ኣንጻር ቅንዕና፣ ኣንጻር እቲ ቅዱስ ተግባር ብምልዓል ጌጋ እንተ ደኣ ፈጺሙ፣ ናባና ናብ ደቂ ሰባት ከ ከመይ ኢሉ እዩ እዚ ሰጋጊሩ እንተ ኢልና፣ ከምቲ ብሓደ ኣዳም ሓጢኣት ዝመጸ፣ ሞት ዝመጸ፣ ጌጋ ድማ ብሓደ ኣዳም እዩ ዝመጸ። ደቂ ሰባት ግን ስለምንታይ ኢና ንጋገ? ብሓፈሽኡ ኣብ ሙሉእ ዓለም ዘለና ህዝበ ክርስትያን ደቂ ሰባት እንጋገየሉ እቲ ሓቂ ነዚ መስል፣ ኣንጻር ሓቂ ስለ ንኸይድ፣ ኣንጻር ቅንዕና ስለ ንኸይድ፣ ኣንጻር ትእዛዝ ስለ ንኸይድ፣ ኣንጻር ቅኑዕ ስለ ንኸይድ፣ ዘይንስና ምምሳል ስለ ዝንደሊ፣ ዘይናትና ስለ ዝንደሊ። ወዲ ሰብ ጌጋ ዝፍጽመሉ ዘይንሱ ክመስል ስለ ዝደሊ እዩ። ወዲ ሰብ ንጌጋ ዝኸዶ ድማ ዘይናቱ ስለ ዝደሊ እዩ። ኣዳም ዘይናቱ ደልዩ፣ ጸላኢ ሰናያት ዘይናቱ ደልዩ። ኣነን ንስኻትኩም ኣብ መላእ ዓለም ዘለና ጌጋ ንፍጽመሉ ድማ ዘይናትና ምስ ንደሊ ኢና። ዘይንስና ክንመስል ምስ ንደሊ ኢና። ዘይፍቑድ ነገር ምስ እንመርጽ ኢና። ንሓቂ ምስ እንጥሕስ ኢና። ነቲ ቅኑዕ ስለ ንቃወም ኢና። ስለዚ ኣእምሮና ክርድኦ፣ ህይወትና ካብዚ ነገር እዚ ከነዕርፎ እንተ ደኣ ኮይንና፣ ነዚ ሓቂ እዚ ክንፈልጦ ኣለና። ኣንጻር ተፈጥሮ፣ ኣንጻር ሓቂ፣ ኣንጻር ቅንዕና ንኸይድ፣ ዘይንስና ንመስል፣ ዘይናትና ንደሊ እንተ ደኣ ሃሊና ኮይንና ኣብ ጌጋ ኣለና። ብርግጽ እዩ፣ ኩሎም እቶም እንሰርሖም ዘለና ክፍኣትን ግብሪ ክፍኣትን ዘይጽቡቕ ነገራት ዘይንስና ክንመስል ዘይናትና ብምድላይ ኢና። ዘይንስና ክንመስል ላዕልን ታሕትን ኢና ንብል። ግብሪ ሓጢኣትን ተግባር ሓጢኣትን ክፍኣትን ከለና ከለና ቅኑዓት ኮይና ክንረአ ንደሊ። ኣንጻር ሓቂ እዩ። ዘይብልና እንክነስልና ዘለና ኮይና ክንረአ፣ ኣነ እኳ ትምህርቲ ዝበሰልኩ እየ፣ ኣነ እኳ ከም ዘለኒ፣ ኣነ እኳ ከም ዘጥረኹ እየ፣ ኣነ እኳ ከም ዝበጻሕኩ እየ፣ ኣነ እኳ ከም ዝሰራሕኩ እየ ኢልና ኣንጻር እቲ ህይወትና ንኸይትረኣየልና ዘይንስና መሲልና ዘይናትና ንደሊ ኣለና። እዚ ድማ ኣንጻር ሓቂ እዩ። ዘይንስኻ ምምሳል፣ ዘይናትካ ምድላይ፣ ኣንጻር ሓቂ ምኻድ፣ ኣንጻር ቅዱስ ምኻድ፣ ኣንጻር ቅኑዕ ምኻድ እንተ ደኣ ሃልዩ፣ ደቂ ሰባት ነዚ ጌጋ እዚ እንሆ መሪጽና፣ ፈቲና፣ ንርዕሞን ንሰማማዓሉን ንኸዶን ንመርጾን ዘለና ምርጫ እዩ። ስለዚ ደቂ ሰባት ንጌጋ ብኸምዚ ኢና ንፍጽሞ። ግን ኣብዚ ሓደ ሕቶ ክለዓል ይኽእል እዩ። ዘይጋገ ፍጡር ይህሉ ዶ? መኒ ለብዋ ለሴት ወመኑ ሰብ ዘየኤብስ። ኣብዚ ዓለም እዚ ፍጡር ወዲ ሰብ ተባሂሉ ዘይጋገ የለን። ፍጡር ወዲ ሰብ ይጋገ እዩ። ከምቲ ኣዳም ጌጋ ምስ ፈጸመ ሞት ዘምጻ፣ ሞት ግዴታ ዘሎ፣ ምግጋይ ድማ ግድን ኣሎ። ከምቲ ኣዳም ሓጢኣት ዝሰርሐ፣ ሓጢኣት ግድን ኣሎ። ከምቲ ኣዳም ጌጋ ዝጠሓሰ፣ ጌጋ ግድን ኣሎ። ውጽኢት ናይዚ ድማ ሞት ከም ዝመጸ፣ ሞት ግድን ኣሎ። መኒ ለብዋ ለሴት። መን እዩ ንጌጋ ዘይፍጽማ? ወመኑ ሰብ ዘየኤብስ። መን እዩ ዘይጋገ፣ ዘይብድል፣ ዘይእብስ፣ ዘይሕሱ? መን እዩ ንሓጢኣት ዘይፍጽማ? ብጀካ ፈጣሪና እግዚኣብሔር ኣምላኽ። ስለዚ ወዲ ሰብ ዘይጋገ ኣሎ ኢልካ ምዝራብ ማለት ኣንጻር ሓቂ ምኻድ ማለት እዩ። ኣነ ኣይጋገን እየ፣ ኣነ ቁኑዕ እየ፣ ኣነ ከምዚ ኢልና እንተ ደኣ ንነብስና ንንየት ኣለና፣ ሕጂ እውን ናብ ጌጋ ኣለና። ሕጂ እውን ኣንጻር ሓቂ ኸይድና ኣለና። ሕጂ እውን ዘይንስና ንመስል ኣለና። ሕጂ እውን ዘይናትና ንደሊ ኣለና። ወመኑ ሰብ ዘየኤብስ። ዘይጋገ ፍጡር የለን። ኩሉ ግዜ ካብ ጌጋ ኣየዕረፍናን። እንተ ብሓሳብ፣ እንተ ብትምኒት፣ እንተ ብግብሪ ካብዚ ጌጋ ዝበሃል ኣየዕረፍናን። ዘደንቕ ግን ንጋገ ጥራይ ዘይኮንናስ ነጋጊ ምህላውና ኢኻ። ንሕና ንጋገ ኢና ደቂ ሰባት። ኣባና ዘኽተመ ጌጋ ዘይኮነስ ነቲ ንሕና ንጋገዮ ጌጋ ንሰባት እውን ሃንጎፋይ ኢሎም ክስዕብዎ ንቐደም ንብል ኢና። ኣብቲ ናትና ጌጋ ደቂ ሰባት ክሰምሩ፣ ምሳና ክሓብሩ፣ ምሳና ክጸምዱ ንጌጋ ከይተረፈ ዕድመ ንህብ ሰባት ኢና። ስለዚ ጌጋ ክብል ከሎ ኣንጻር ሓቂ እዩ፣ ኣንጻር ቅንዕና እዩ፣ ኣንጻር ተፈጥሮ እዩ፣ ኣንጻር ጽቡቕ እዩ፣ ዘይንስኻ ምምሳል እዩ፣ ዘይናትካ ምድላይ እዩ። ዝኾነ ክንሰርሕ እንከለና ምስ ነብስና ከምዚ ኢልና ንሕተት፣ ኣነ መን እየ? እቲ እንብሎን ኣነ መን እየ እንተ ኢልና ኣንጻር ናትና ኢና ንዛረብ ዘለና፣ ኣንጻር ናትና ኢና ንሰርሕ ዘለና፣ ኣንጻር ናትና ኢና ንመርጽ ዘለና። ዘይናትና ንደሊ ኣለና፣ ዘይንስና ክንመስል ኸኣ ህርዲግ ኢልና ንቃለስ ኣለና። ዘይንስኻ ምምሳልን ዘይናትካ ምድላይን ኣንጻር ሓቂ እዩ፣ ኣንጻር ቅንዕና እዩ፣ ኣንጻር ቅዱስ እዩ፣ ኣንጻር ተፈጥሮ እዩ፣ ኣንጻር ሕጊ እግዚኣብሔር እዩ። ስለዚ ሕግታት እግዚኣብሔር ኣምላኽ መንገዲ ሓቂ እንተ ደኣ ኮይኖም፣ ሕግታት እግዚኣብሔር ምስ ተጣሕሱ ድማ ኣንጻር ሓቂ ንኸይድ ኣለና። ምክንያቱ ሕግታት እግዚኣብሔር ቅንዕና እዮም፣ ቅድስና እዮም። ኣንጻር ሓቅን ኣንጻር ቅድስናን ምኻድ ከኣ ውጽኢት እዚ እዩ። ካብ ጌጋ ግን ዝተረኽበ ረብሓ ኸ ይህሉ ዶ ኸውን? እቲ መጀመርታ ዝተጋገየ ጸላኢ ሰናያት ዲያብሎስ ኢና ሃሰስ እንብሎ ኣብዚ። ካብ ዝተጋገዮ ዘይንሱ መሲሉ ፍጡር ክነሱ ፈጣሪ ክኸውን ህርዲግ ዝበለሉ ካብ መልኣከ ብርሃን ናብ መልኣከ ጽልመት ወሪዱ። ሽሙ ካብቲ መልኣከ ብርሃን ናብ መልኣከ ጽልመት፣ ትርኢቱ ድማ ካብቲ መልኣከ ብርሃን ናብ መልኣከ ጽልመት። ትርኢቱን መልክዑን ስሙን ካብ ብርሃን ናብ ጸልማት እዩ ወሪዱ። እቲ ኣብ ክቡር ቦታ ዝነብር ዝነበረ ኣዳም፣ ካብ ጸሓይ ሸውዓተ ዕጽፊ ዝበርህ ዝነበረ ኣዳም፣ ጥሜትን ሕማምን ስእነትን ዘይሰማምዖ ዝነበረ ኣዳም፣ ካብ ፍጡራት ዝበሃሉ እንስሳታት ኣራዊት ዘይሃድም ዝነበረ ኣዳም፣ ጌጋ ምስ ሰርሐ እንታይ ውጽኢት ረኸበ? ኣእምሮኡ ተጨነቐ። ድምጺ ከናውጾ ጀመረ። ድምጺ ከፍርሖ ጀመረ። ክሕባእ ጀመረ። ክሃድም ጀመረ። ሰላሙ ተዘርፈ። ካብ ጌጋን ውጽኢት ጌጋን፣ ካብ ሓቂ ኣንጻሩ ዝኾነ ጌጋ፣ ካብ ቅንዕና ኣንጻሩ ዝኾነ ጌጋ፣ ካብ መንገዲ እግዚኣብሔር ምልጋስ፣ ኣንጻር ሓቂ ምኻድ፣ ዘይንስኻ ምምሳልን ዘይናትካ ምድላይን ዝተረኸበ ውጽኢት ዝቕዲሙ ዝተገልጸ እዩ። ነፍሲ ወከፍ ሰብ ብቕንዕና ኣብ ቅድሚ እግዚኣብሔር ቀሪቡ ስለ ገዛእ ርእሱ ሓሲቡ ኣብ ከመይን ከመይን ኣለኹ ኢሉ ነፍሱ እንተ ደኣ ፈቲሹ ኣንጻር ሓቂ ብምህላዉ ሰላም የብሉን። ኣብ ቅንዕና የለን። ምልኣት ሰላም የብሉን። ኣእምሮኡ ሰላም ኣይረክብን እዩ። ልዋም ለይቲ ኣይሓድርን እዩ። እንተ ተሓጎሰ ንዝተወሰነ ግዱብ ሰዓት፣ ግዱብ ደቓይቕ። ምኽንያቱ እቲ ዝሰርሖ ሓጢኣት ምስ ዘከረ እንታይ ይገብር? ናብ ድሕሪት ቃንዛ ምልስ፣ ናብ ድሕሪት ሻቕሎት ምልስ፣ ናብ ድሕሪት ዝን ይብል፣ ናብ ድሕሪት ዝሰርሖ ኣንጻር ሓቂ ድማ ነወርድ። ስለምንታይ? ኣንጻር ተፈጥሮ፣ ኣንጻር ሓቂ፣ ኣንጻር ቅንዕና፣ ኣንጻር ንስኻ ኮንካ ዘይንስኻ ክትመስል ምፍታን ውጽኢቱ ስለ ዝኾነ። ጌጋ ክንብል ከለና ብዙሕ ዓይነት እዩ ኣፈጻጽማ ጌጋ። ከይፈለጥካ ዝፍጸም ኣሎ፣ እንዳፈለጥካ ዝፍጸም ኣሎ። ከይፈለጥካ ዝፍጸምን ከይፈለጥካ ዝፍጸምን እናፈለጥካ ዝፍጸምን እዚኣቶም ኩላቶም ኣብ ትሕቲ ጌጋ ክመጹ ከለዉ ጌጋ እዮም። ከይፈለጥካ ብምፍጻምካ፣ እንዳፈለጥካ ብምፍጻምካ፣ ሳልሳይ ድማ ጽቡቕ መሲልካ ድማ ወይ ድማ ጽቡቕ መሲልካ ትገብሮ። ነስተውዕሎ። ቀዳማይ ከይፈለጥካ፣ ከይፈለጥካ ጌጋ ምስራሕ ካብ ቅድሚ እግዚኣብሔር ኣምላኽ ነጻ ኣይገብረካን እዩ። ስለምንታይ? ክትፈልጥ ስለ ዝተመረጽካ። ንኽትፈልጥ ቤት እግዚኣብሔር ክትቅስቅስ ስለ ዘለካ፣ ንኽትፈልጥ ቃል እግዚኣብሔር ክትሰምዕ ስለ ዘለካ፣ ንኽትፈልጥ ቃል እግዚኣብሔር ክትመሃር ስለ ዘለካ። ቤተ እግዚኣብሔር ዘይምኻድካ፣ ቃል እግዚኣብሔር ዘይምምሃርካ፣ ቃል እግዚኣብሔር ዘይምስማዕካ፣ ምስቶም መራሕቲ እምነት ጥቡቕ ዝኾነ ርክብ ዘይምህላውካ፣ እዚ ንባዕሉ ሓደ ጌጋ እዩ። ስለዚ ከይፈለጥካ እትጋገዮ ንምንታይ እዩ? ንኽትፈልጥ እግዚኣብሔር ዝሃበካ ጸጋ ዕሽሽ ብምባል ኣንጻር ምፍላጥ ስለ ዘንቀድካ፣ እቲ ክትፈልጦ ዝግብኣካ ጎሲኻ፣ ነቲ ክትፈልጦ ዘይግብኣካ ግብሪ ሓጢኣት ስለ ዝመረጽካ፣ ነቲ ክትከዶ ዝግብኣካ ቅኑዕ መንገዲ ገዲፍካ፣ ኣንጻር እቲ ቅኑዕ መንገዲ ጌጋ መንገዲ ትኸይድ ብምህላውካ ኣብ ጌጋ ኣለኻ። ስለዚ ከይፈለጥካ ብምግጋይካ ካብ ጌጋ ነጻ ማለት ኣይኮነን። እንዳፈለጥካ ትፍጽሞ ጌጋ እቲ ዝኸፍአን ዝበኣሰን ትዕቢት እዩ። ፍጡር እንክነስኻ ፈጣሪ፣ ሓጥእ እንክነስኻ ቅዱስ፣ ዘይብልካ ክነስኻ ኣለኒ። ከምዚኣቶም ዝኣመሰሉ ቃላት ኣብ ትጥቀመሉ ኣንጻር ሓቂ ብምዃንካ ኣንጻር እግዚኣብሔር ትኸይድ ኣለኻ። ንእግዚኣብሔር ሓሳዊ ትብሎ ኣለኻ። ንእግዚኣብሔር ሓሳዊ ትገብሮ ኣለኻ። ካብዚ ከምዚ ይሰውረና። ንስኻ ግን ሓጥእ ምዃንካን እንሆ ኣንጻር እግዚኣብሔር ዓሊምካ ተበጊስካ ምህላውካን ብሓቂ ክርዳእካ ይግብኦ። ከይፈለጥካ ትሰርሖ ሓጢኣትን እናፈለጥካ ትሰርሖ ሓጢኣትን ካብ እግዚኣብሔር ኣምላኽ ነጻ ኣይገብረካን እዩ። እንዳፈለጥካ ግን፣ እዚ ግን ኣዝዩ ክቱር ትዕቢት ናይ ጸላኢ ሰናያት ዝኾነ መንፈስ ሰሪጽካ ኣሎ። ምኽንያቱ እዚ ጸላኢ ሰናያት ዲያብሎስ ፍጡር እንክነሱ እናፈለጠ እዩ። ኣነ ፈጣሪኹም፣ ኣነ ድማ ዝገበርኩም፣ ኣነ ዘምጻኹም ዝበለ። ንስኻ ድማ ነቲ ቅኑዕ ፈሊጥካ ጎሲኻ፣ ነቲ ዘይቅኑዕ፣ ነቲ ጌጋ ምዃኑ ፈሊጥካ ንጌጋ ብምፍጻምካ፣ ዘይንስኻ ምምሳልን ዘይናትካ ምድላይን ንኣምላኽካ ሓሳዊ ምግባርን እዩ። ካብዚ ወጻኢ ጽቡቕ መሲልካ ትገብሮኸ? ጽቡቕ። ንኹሉ ክትምርምር ምስልጣን ኣለካ፣ ተዋሂብካ እዩ ካብ እግዚኣብሔር ኣምላኽካ። ጽቡቕ መሲልካ ሕማቕ ትገብሮ ኸኣ ሕማቕ ክሳብ ዝኾነ ጌጋ እዩ። እቶም ኩሎም ጽቡቕ መሲልዎም ጌጋ ዝሰርሑ ኣብ ቅድሚ እግዚኣብሔር ኣምላኽ ካብ ጌጋ ኣየምለጡን፣ ኣብ ቅድሚ እግዚኣብሔር ኣምላኽ ጌገኛታት ተባሂሎም። እንዳፈለጥካ ትገብሮን ከይፈለጥካ ትገብሮን ጽቡቕ መሲልካ ትገብሮን ኩሉ ኣብ ትሕቲ እግዚኣብሔር ክረአ እንከሎ ጌጋ እዩ። ስለዚ ካብዚ ጌጋ እዚ ክትእረም እዩ ዘለካ። ኣብዚ ግን እግዚኣብሔር ንዝጋገዩ ይጸልእ ዶ? ዝብል ሕቶ ክለዓል ግድን እዩ። እግዚኣብሔር ኣምላኽ ጽልኢ ይፈቱን እዩ። እግዚኣብሔር ኣምላኽ ጽቡቕ እዩ። እግዚኣብሔር ኣምላኽ ፈታዊ እዩ። እግዚኣብሔር ኣምላኽ ንዓይን ንዓኹምን ምስ ፈጠረና ጽቡቕ ምዃኑ እዩ ርኢ። እሱ ስለ ዝኾነ እዩ ኩሉ ፍጥረታት ኣቐዲሙ ቅድሜና ዝፈጠሮ። ስለምንታይ? ጽቡቓትን ተጠቀምትን ተረባሕትን ክንከውን ስለ ዘለና፣ ዘድልየና ናይ ስጋን ናይ ነፍስን ኣቐዲሙ ዘዳለወልና። ስለዚ እግዚኣብሔር ንዝጋገዩ ይጸልእ ዶ እንተ ደኣ ተባሂሉ፣ እግዚኣብሔር ንፍጡራቱ ዝጸልአሉ ሰዓት የለን። ሽንኳይ ዶ ኣነ ንስኻትኩምን እናፈለጡ ንእግዚኣብሔር ዝሰቐሉ፣ ዕርቃኑ ዘውፅኡ፣ ብጎዲም መሳምር ዝሸንከሩ፣ ጥራሕ ዕርቃኑ ኣብ መስቀል ዝሰቐሉ እኳ ኣይጸሎምን። እኳ ደኣ ንዖም ምሕረት እዩ ዝኣወጀሎም። ስለምንታይ? እግዚኣብሔር ኣምላኽ ኣብ ፍጡራቱ ጽልእ ስለ ዘይብሉ። ምኽንያቱ ንሱ ዘምጸና፣ ንሱ ዝገበረና፣ ንሱ ዝፈጠረና ስለ ዝኾነ። ንፍጡራቱ እግዚኣብሔር ኣምላኽ ወትሩ እዩ ዘፍቅረና። እቲ ዘደንቕ ንሓጥኣን ዝያዳ ዘፍቅር ምዃኑ እዩ እግዚኣብሔር። ግብሪ ሓጢኣት ምስ ፈጸምና ንንስሓ ዝኸውን ዕድመ እናሃበ ንመንገዲ ንስሓ ዝመርሕ ቃላትን መንገድታትን ስለ ዝኸፍተልና። ስለዚ እግዚኣብሔር ንዝጋገዩ ዝጸልኣሉ ሰዓት የለን። ንጌጋ ግን ዝጸልኦ እዩ እግዚኣብሔር። ነቲ ንሕና ንሰርሖ ዘለና ጌጋ ግን ምስኡ እግዚኣብሔር ኣምላኽ ግን ይጸልኦ እዩ። ስለምንታይ? እግዚኣብሔር ኣምላኽ ቅዱስ ስለ ዝኾነ፣ ንዘይቅዱስ ስለ ዘይፈቱ፣ እግዚኣብሔር ጽቡቕ ስለ ዝኾነ፣ ንዘይጽቡቕ ስለ ዘይፈቱ፣ እግዚኣብሔር ቅኑዕ ስለ ዝኾነ፣ ንሓሶትን ግብሪ ሓሶትን ስለ ዘይፈቱ፣ እግዚኣብሔር ኣምላኽ ንፍጡራቱ ግን ኣይጸልእን እዩ። ንግብሪ ናይ ደቂ ፍጡራቱ ግን፣ ነቲ ዝሰርሕዎ ስራሓት ግን፣ ነቲ ውሽጡ ዘሎ ክፉእ ተግባር ግን፣ ንዑ ግን እግዚኣብሔር ይጸልእ። ሰብ ካብ ጌጋ ብኸመይ ክእረም ይኽእል? ማዕረ ክንድዚ እግዚኣብሔር ካብ ኣፍቀረና፣ ካብ ሓረና፣ ካብ መረጸና፣ ወዲ ሰብ ግን ካብ ጌጋ ከመይ ክእረም ይኽእል? ወዲ ሰብ ካብ ጌጋ ክእረመሉ ዝኽእል ተፈጥሮ ምዝካር እዩ። መን ኢኻ? ካበይ ኢኻ መጺኻ? መን እዩ ፈጢርካ? ንምንታይ ዕላማ ፈጢርካ? ንምንታይ ዕላማ ተፈጢርካ? ከመይ ትነብር ኣለኻ? ነዚ እንተ ደኣ ተፈሊጥካ ኣለኻ ኾንካ፣ ካብ ጌጋ ክትእረም ትኽእል ኢኻ። ንስኻ ፍጡር ምዃንካ፣ ንስኻ ንእግዚኣብሔር ከተመስግን ዝተፈጠርካ ምዃንካ፣ ንስኻ ንእግዚኣብሔር ከተገልግል ዝተፈጠርካ ምዃንካ፣ ኣብዚ ምድሪ እዚ ግዱብ ሓጺር ዕምሪ ዘለካ፣ ናይ ዘለኣለማዊ ርስቲ ተዳልዩልካ ዘሎ ምዃንካ እንተ ደኣ ፈሊጥካ፣ ናይቲ ዘለኣለማዊ ርስቲ ዘለኣለማዊ ህይወት ምንባር ተስተንትንን ትሓስብን ትመርጽን ትደልን ትብህግን እንተ ደኣ ኾንካ፣ ናይ እግዚኣብሔር ኣምላኽ ኣገልጋሊ ምዃንካ እንተ ደኣ ኣሚንካ ፈሊጥካ፣ ንእግዚኣብሔር ከተስምር ዝግባኣካ ምዃንካ እንተ ደኣ ኣሚንካ፣ ምንባር ኣብዚ ግዝያዊ ዓለም እዚ ብናትካ ፋሕተርተር ምውንጫፍ ምንቅስቓስ ላዕልን ታሕትን ምባል ዘይኮነስ ብፍቓድ ኣምላኽ ምዃኑ እንተ ደኣ ኣሚንካ፣ ጥዕናን ናብራን ህይወትን ረብሓን ሃብትን ካብ ፍቓድ እግዚኣብሔር ወጻኢ ከም ዘየለ እንድሕር ኣሚንካ፣ ብርግጽ ካብ ጌጋኻ ክትእረም ትኽእል ኢኻ። ብኸምዚ ዝተመለስካ እግዚኣብሔር ይቕበለካ እዩ። እግዚኣብሔር ግን ንጌጋ ይጸልእ፣ ንጌገኛታት ግን ኣይጸልእን እዩ። ጌጋን ሓጢኣትን እንታይ እዮም ፍልልያቶም? ጌጋ እንተ ደኣ ኢልና ኣንጻር ሓቂ ኢና ኢልና። ጌጋ እንተ ኢልና ኣንጻር ተፈጥሮ ኢና ኢልና። ጌጋ እንተ ደኣ ኢልና ኣንጻር እዩ። ኣንጻር ናይ ምንታይ? ዘይንስኻ ምድላይን ዘይናትካ ምድላይን ዘይንስኻ ምምሳልን። ካብ ጌጋ ዝተወልደ ድማ ሓጢኣት እዩ። ሓጢኣት ካብ ሃጥኣ ዝብል ግእዛዊ ቃል ዝተረኽበ፣ ጸግኡ ተቐንጠጠ፣ ግርምኡ ኩሉ ተገፈ። ጸጋኻ፣ ግርማኻ፣ ክብርኻ ዝግረፍ፣ ዝቕንጠጠሉ፣ ኩሉ ካባኻ ዝርሕቀሉ፣ ነቲ ጌጋ ፈሊጥካ ጌጋ ምስ ትፍጽሞ እዩ። ኣዳም ንጌጋ ቀዲሙ ፈሊጡ ምስ ፈለጠ እዩ ፈጺሙ። ክፈልጥ እንከሎ እንታይ እዩ? ኣይትብላዕ ትበሃል እጽ ፈሊጥዋ፣ ከም ዘይትብላዕ ፈልጣ እዩ። ኪኖኣ ኸኣ በሊዕዋ። ነታ መጀመርታ ምስምዑ፣ ዳሕራይ ድማ ምፍጻሙ። ጌጋ ውጽኢቱ ሓጢኣት እዩ። ጌጋ ብዝፈጸምካዮ ጸጋኻ፣ ክብርኻ ኩሉ ይቕንጠጥ። እሱ ስለ ዝኾነ እዩ ድማ ንስሓን ቀኖናን ወሲድካ ኣብ ቅድሚ እግዚኣብሔር ኣምላኽ ክትምለስ፣ ንእግዚኣብሔር ኩሉ ግዜ ከተስምር እትመላለስ። ስለዚ ጌጋ ማለት መባእታ፣ ሓጢኣት ማለት ድማ መፈጸምታ እዩ። ነቲ ጌጋ ጀሚርካዮ፣ ውጽኢት ናይቲ ጌጋ ትገብሮ ዘለኻ፣ ውጽኢት ናይቲ ጌጋ ትሰርሖ ዘለኻ ድማ ኩሎም ሕግታት ብምጥሓስካ፣ ኣንጻር ፈጣሪኻ ምልዓልካ፣ ኣንጻር እግዚኣብሔር ብምኻድካ ድማ ጸጋኻ ሙሉእ ይቕንጠጥ። እዚ እንታይ እዩ? ሓጢኣት እዩ። ግን ኣብዚ ነገር እዚ ክንርድኦ ዝግብኣና ጠንቅታት ጌጋታትና ወይ ድማ ምንጪ ናይ ጌጋታትና ወይ ድማ እቲ ንሰርሖ ዘለና ዘይቅኑዕ ተግባር ካበይ እዮም ዝብገሱ? እቲ ቀዳማይ ኣተሓሳስባና እዩ። ነዚ ኣተሓሳስባ ክንርኢ እንተ ደኣ ኮይና እግዚኣብሔር ከኣ ኣእምሮና ቀዲሱ ባሪኹ ሙሉእ ርድኢት፣ ሙሉእ ፍልጠት፣ ሙሉእ ንቕሓት ገይሩ እዩ ፈጢርና። ክንሓስብ፣ ክንመዝን፣ ክንመርጽ፣ ዋላ እውን ከይተመሃርና ጌጋ ከይንሰርሕ ሕገ ጠባይ ዝበሃል ክርድኣና ብዝኽእል ገይሩ ፈጢርና። ከይንጋገ ከኣ ሕገ ቃላዊ ጽሑፋዊ ዝኾነ ገይሩ ድማ ሰሪዕልና። መጀመርታ ጌጋ ዝስራሕ ካብ ምንታይ፣ እቲ ጌጋ ንሰርሖ ካብ ኣተሓሳስባና እዩ። ኣንጻር እቲ ቅኑዕ፣ ኣንጻር እቲ ሓቂ፣ ኣንጻር እቲ ዘስምር ንእግዚኣብሔር መንገዲ ንኸይትረኣልና ኮይና ኣተሓሳስባና ዘንቢሉ ኣሎ። ኣተሓሳስባና ተዓሚጹ ኣሎ። ኣተሓሳስባና ስሒቱ ኣሎ። ኣተሓሳስባና ዘይግብኦ ቦታ ሒዙ ኣሎ። ስለዚ ንጌጋ መጀመርታ ክንሰርሖ እንከለና ቀዳማይ ዝመጽእ ኣተሓሳስባና እዩ። ድሕሪ ኣተሓሳስባኻ ድማ ካብ ኣምላኽ ምርሓቅካ እዩ። ወዲ ሰብ ካብ ኣምላኽ ምስ ረሓቐ እዩ ጌጋ ዝፍጽም። ምስ ኣምላኽ ዘሎ ሰብ ጌጋ ኣይሰርሕን እዩ። ስለምንታይ? ቅድሚኡ እግዚኣብሔር እንተ ደኣ ሰሪዕዎ ንኽብሪ ኣምላኽ እዩ ዝነብር፣ ንገዛ ርእሱ ክጥቀም። ወዲ ሰብ ኩሉ ነገር ዝገብሮ፣ ዘገልግሎ፣ ዝሰርሖ፣ ኩሉ ዝገብሮ ንኽብሪ ገዛ ርእሱ እዩ፣ ንሱ ንኽጥቀም። ምክንያቱ ንስኻ ብዝገበርካዮ፣ ንስኻ ብዝሰራሕካዮ ዝዓግብ፣ ዝኸብር፣ ልዕል ዝብል፣ ሓፍሓፍ ዝብል እግዚኣብሔር የለን። እግዚኣብሔር ብባህሪኡ ሙሉእ ምስጉን ስለ ዝኾነ። ንገዛእ ርእስኻ ክትጥቀም ክትረብሕ እንተ ደኣ ኾንካ ግን ብመንገዲ እግዚኣብሔር ምኻድ እዩ። ስለዚ ሰብ ካብ እግዚኣብሔር እንተ ደኣ ርሒቑ፣ ካብ ቃሉ እንተ ደኣ ርሒቑ፣ ካብ ቤቱ እግዚኣብሔር እንተ ደኣ ኣልጊሱ እንታይ ይኾን ኣሎ? ንጌጋ መዕረፊ ክኸውን ኣሎ። ምክንያቱ ነቲ ሓቂ ትፈልጦን ኢኻ ዘለኻ፣ ነቲ ቅኑዕ ክትፈልጦ ኣይትኽእልን ኢኻ፣ ነቲ ቅኑዕ ክትመርጾ ኣይትኽእልን ኢኻ፣ ነቲ ሓቂ እውን ክርድኦ ኣይትኽእልን ኢኻ። ሓንሳብ ሓንሳብ ሰባት ንሓቂ ክጻብኡ እንከሎ ካብ እግዚኣብሔር ምስ ረሓቑ እዮም። ንሓቂ ክማጎቱ እንከሎ ንእግዚኣብሔር ዕሽሽ ስለ ዝበሉ እዮም፣ ንእግዚኣብሔር ሸለል ስለ ዝበልዎ እዮም። ኣብ እግዚኣብሔር ትነብር፣ ብመንገዲ እግዚኣብሔር ትመላለስ ተኾንካ ግን ኣተሓሳስባኻ ምዕሩይ፣ እግዚኣብሔር ኣብ ቅድሜኻ እንተ ደኣ ሃልዩ ኸዓ ዝመጸ እንተመጸ ከጋግየካ ኣይክእልን እዩ። ሳልሳይ ንጌጋ ዝመርሕ ዓርከ መሓዛ ስለ ዝኾነ። ጥበበኛ ሲራክ ወዲ ኢያሱ ከም ዝብለና፣ "ለመሐዝከ ፒሳ ይትአኀዝ እዴከ፣ ካትራመ ተሒዝካ ይስሕዘካ፣ መጠቅጠ ተባሂልካ ትተሓዝ። ሕማቕ ዓርክነት ንጽቡቕ ልምዲ የባላሹ" ዝበሎ ሃዋርያ ጳውሎስ። ምስቲ ሕሩይ ትኸይድ ተኾንካ ሕሩይ ኢኻ፣ ምስ ጠዋይ ትኸይድ ተኾንካ ጠዋይ ኢኻ፣ ምስቲ ንጹህ ትኸይድ ተኾንካ ክትነጽህ ኢኻ፣ ምስቲ ቅዱስ ትኸይድ ተኾንካ ቅዱስ ኢኻ። መዝሙረ ዳዊት ምዕራፍ 17። ዓርከ መሓዛ እውን ግደ ኣብቲ ጌጋ እውን ዓቢ ኣበርክቶ ዘለዎ እዩ። ኣተሓሳስባና ምስ ተዓመጸ፣ ካብ መንገዲ እግዚኣብሔርን ካብ ቃል እግዚኣብሔርን ምስ ኣልገስና፣ ማንም ፍጡር መጺኡ ኣብ ውሽጥና ነጊሱ ካብቲ ቅኑዕ ነገር ክኣልየና ይኽእል እዩ። ኣተሓሳስባና ስለ ዝዓመጽና፣ ካብ መንገድን ቃልን መንገድን እግዚኣብሔር ምስ ኣልገስና። ውጽኢት ናይዚ ድማ ዓርከ መሓዛ ኣተሓሳስባና ዕሙጽ ምዃኑ፣ ማለት ዓሚጽና ስለ ዘለና፣ ካብ መንገዲ እግዚኣብሔር ዘልገስና ወይ ድማ ማዕረ እግዚኣብሔር ካልእ ኣካል ሰሪዕና ምህላውና ምስ ፈለጡ፣ ማንም ዓርከ መሓዛ መጺኡ ድማ የጋግየና። ውጽኢት ናይዚ ኩሉ ድማ ደቂ ሰባት ኣብ ጌጋ ንነብር። ካብ ጌጋ ዘይዕረፈ፣ ኣብ ጌጋ ዝነብር ዘሎ ፍጡር ወዲ ሰብ ሰላም ውሽጢ የብሉን። ልዋም ለይቲ ኣይዕርፍን እዩ። ሙሉእ ሓጎስ የብሉን። እንተተሓጎሰ ንጉድብ ሓጺር ግዜ እዩ። ክሕጎስ ክሕጎስ ዝጸንሕ እሞ ዝን ይብል። ስለምንታይ? ኣንጻር ሓቅን ኣንጻር ቅንዕናን ብምኻድካ ሙሉእ ሓጎስ ዝበሃል የለን። ምክንያቱ ሓጎስ ካብ እግዚኣብሔር ስለ ዝኾነ። ስለዚ እግዚኣብሔር ኣምላኽ ንጌጋን ንሓጢኣትን ከምዚ ካብ በልና፣ ጌጋን ሓጢኣትን ፍልይነቱ እዝን ካብ ረኣና፣ ደቂ ሰባት ኣብ ርእሲ ጌጋ ጌጋ ንፍጽሞ ኸኣ ነገራት ኣሎ። ኣብ ጌጋ እናነበርና ጌጋ ንፍጽሞ። እዚኦም ብሰለስተ ደረጃታት ክንርኢ ኢና። እቲ ቀዳማይ ንሪኦ፣ ሓደ ዝተጋገየ ሰብ፣ ሓደ ኣብ ጌጋ ዝነብር ሰብ፣ ንገዛእ ርእስና ኣብ ጌጋ ከም ንነብር ንርስዖ እሞ፣ ሸለል ንብሎ እሞ፣ ከም ቅኑዓት፣ ከም ፍጹማት፣ ከም ኣርኣያነት ዘለና፣ ከም ማራኽቲ፣ ምንም ኣበርን ኣበሳን ዘይብልና፣ ቅኑዓት ጌርና ንገዛእ ርእስና ንሰርዓ እሞ፣ ሓደ ሰብ ምስ ዝጋገ እንታይ ንብል? ዝበኣሰ ጌጋ ክሰርሕ ኢልና ንጽበዮ። ሓደ ሰብ ጌጋ ሰርሕ እሞ፣ ኣይ፣ እዚ ጌጋ እዚ መጀመርቱ ኣይኮነን፣ ጋና ካልእ ክሰርሕ እዩ። እዚ ደኣ እሞ ካልእ ክሰርሕ ዝኽእል፣ እዚ ካልእ ገብር፣ እዚ ደኣ ፍሉይ እንዲ። እዚ ሓጢኣት ሰሪሕዎ ዘሎ ደኣ ንእሽተይ እንዲ። ካብ ዝኸፍ ክሰርሕ ዝኽእል እዩ ንብል። ንስኻ ኸ ነጻ ዲኻ? ማዕረ ክንድዚ ንደቂ ሰባት ክትመዝንን ክትግምግምን፣ ንጌግኦም ካልእ ጌጋ ክሰርሑ ይኽእሉ እዮም፣ ዝበኣሰ ጌጋ ክሰርሑ ይኽእሉ እዮም፣ ዝበኣሰ ከምዚ ክገብሩ እዮም ይኽእል ንብል እንተ ደኣ ኮይንናስ፣ ንሕና ኸ ካብቲ ጌጋ ነጻ ዲና? ምንም ጌጋን ኣበርን ዝበሃል ኣይንሰርሕን ዲና? ብመጀመርታ፣ ሓደ ካብ ጌጋ ዝተኣለየ፣ ጌጋ ዘይሰርሕ ሰብ ናይ ብጾቱ ጌጋ ይጸውር። ጾር ሓድሕድኩም ጽሩ ስለ ዝብል፣ ናይቲ ዝተጋገየ ይጸውር። ወዲ ሰብ ግን ኣብ ርእሲ ጌጋ ምንባሩ፣ እቲ ካልእ ጌጋ ዝሰርሖ ናይ ዝተጋገዩ ሰባት ጾር ክስከም፣ ካብ ጌጋ ክእርም፣ መንገዲ ቅንዕና ክኣሊ ዘይኮነ ዝሰርሕ ዘሎ፣ ወዲ ሰብ ዝበሃል ዓቢ ሽግር ንሰርሖ ዘለና እንታይ? ንሓደ ዝተጋገየ ሰብ ካልእ ጌጋ ክንሰርሕ ኢና ሃረር ንብሎ ንህንጠዮ። እሱ ጥራይ ኣይኮነ እንኳ ዝተጋገየ ከም ዝእረም ከኣ ኣይንኣምንን ኢና። ኣነ ብህይወተይ ብዙሕ ጌጋ ሰሪሐ ክኸውን ይኽእል እየ። ሰብ ጌጋይ ምስ ረኣየ ተናሲሑ ዶ ተኣሪሙ ዶ መንገዲ ጽቡቕ ከይድ ደሎ መንገዲ ቅንዕና ከይድ ደሎ ኢሉ ዝጽበየካ ሰብ የለን። እታ ቀዳመይ ዝበልናያ ጋና ካልእ ጌጋ ይጽበየካ። ወዲ ሰብ ክንኮኖ ዝግባኣና ደቂ ሰባት ግን ኣነ ጌጋ እንተ ደኣ ሰሪሐ ይእረም ዶ ኸውን ዝብል ሓሳብ እኳ ደኣ መንገዲ የማን ክንከደሉ ንኽእል ባይታን ወይ ድማ ባእታ ክንከፍተሉ ኢና ንግብኦ። ወዲ ሰብ ኣብ ርእሲ ጌጋ ምንባሩ እቲ ጌጋ ዝሰርሖ ዝተጋገየ ሰብ ከም ዝእረም ኣይንኣምንን ኢና። ዋላ እቲ ኣብ ጌጋ ሓጢኣት ዓለም ዝነብር ዝነበረ ንቤተ እግዚኣብሔር እንድሕር መጺኡሲ ኣብ ቤተ እግዚኣብሔር ክነብር እንከሎ ወይ ድማ ቤተ እግዚኣብሔር ክመላለስ እንከሎ ኣብ ዝረኣናሉ ከም ዝእረምን ከም ዝተኣረመን ኣይርድኣናን እዩ ዘሎ። ስለምንታይ? ካብ ጌጋ ስለ ዝረሓቕና። እቲ ዝኸፍአን ዝበኣሰን ብሳልሳይ ደረጃ ድማ እቲ ኣብ ጌጋ ዝነበረ ጌጋ ብገጊኡ ድማ ኣዝዩ ዘገርም ዘንቀጥቅጥ ጌጋ ዝሰርሕ ዝነበረ ሰብ እንተ ደኣ ናብ ጽቡቕ ጎደና ተመሊሱ ኣብ መንገዲ እግዚኣብሔር ይኸይድ ተደኣ ሃልዩ፣ ብመንገዲ ቅንዕና መላለስ ተደኣ ሃልዩ፣ ከምዚ ኢና ንገብር። እዋእ፣ ጌጋ ጸሊኡስ ቅንዕና መሪጹ፣ ካብ ሓጢኣት ርሒቑስ ጽድቂ መሪጹ። መንገዲ እግዚኣብሔር ሒዙ ይኮና ንብል፣ ብሕሉፍ ሓጢኣቱ ነሳቐዮ ምዃንና እዩ። እቲ ዝኸፍእ ናይ ደቂ ሰባት ጌጋ፣ ሓደ ሰብ ጌጋ ምስ ሰርሐ፣ ነቲ ጌጋ ተረዲእዎ፣ ተሰዊጥዎ፣ ናብ ቅንዕና ክምለስ፣ ኣብ ቅድሚ ኣምላኽ ተንበርኪኹ ነቢዑ፣ ካብ ጌጉ ኣብ ዝተኣረመሉ፣ ኣብ ክንዲ ነቲ ጽቡቕ ስነ ምግባሩ፣ ንኡድ ኪደቱ፣ ኣገናዕ ኢልና ደገፍ እንኾኖ፣ ብሕሉፍ ዝነበረ ሓጢኣቱ፣ እሞ ድማ እግዚኣብሔር ሸለል ዝበሎ፣ እግዚኣብሔር ዝረስዖ፣ እግዚኣብሔር ዝደምሰሶ፣ ብሓጢኣቱ ዝተኣመነ፣ እግዚኣብሔር ዝኣክል ፈጣሪኡ ንእግዚኣብሔር ዝበደሎ፣ እግዚኣብሔር ዝደምሰሶ ሓጢኣት ደቂ ሰባት በቲ ሓጢኣት ጌርና ነቐንዝዎ። ከምዚ ኢና ደቂ ሰባት። ሰባት ክጋገዩ እምበር ክእረሙ ዘይንጽበ፣ ሰባት እንተተጋገዩ ንኽእረሙ ኣፍ ደገ ዘይንኸፍት፣ ሰባት ጌጋ ጸኒሖም እንተተኣረሙ ብሕሉፍ ሓጢኣቶም ጌርና ነቐንዙ ሰባት ኣነ ንስኻትኩም ኢና። ጽብጽባሕ ናይ ሰባት ሓጢኣት ክንጻጸብ፣ ከምዚ ጌርካ፣ ከምዚ ሰሪሕካ፣ ከምዚ ደይኮንካን ክንብል፣ ነዛ ገዛ ርእስና ግን ረሲዕና ኣለና። ስለ ደቂ ሰባት ክንሓስብ ስለ ገዛ ርእስና ዘንጊዕና ኣለና። ስለ ደቂ ሰባት ሓጢኣቶም ክንጸባጸብ ናይ ገዛ ርእስና ሓጢኣትና ምጽብጻብ ገዲፍና ኣለና። ስለ ደቂ ሰባት ጌጋ መንገዶም ክንጸባጸብ ክንብል ነፍስና ሓጢኣታ ረሲዕና ሸለል ኢልና፣ ሞት ግን ትቃጸወናን ትቀራረበናን ኣላ። እግዚኣብሔር ንሓጥኣንን ንግብሪ ሓጢኣት ዝሰርሑን ጌገኛታትን ኣይጸልእን እዩ። እግዚኣብሔር ዝጸልእ ጌጋን ሓጢኣትን እዩ። ብመንገዲ እግዚኣብሔር ተመላሊስና፣ ካብ ጌጋ ርሒቕና፣ ብሓጢኣትና ተኣሚንና፣ ብንስሓ ተሓጺብና፣ ብጎደና ጽድቂ ክንመላለስ እግዚኣብሔር ይደግፈና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኔስታሊ ኦርቶዶክስ ተዋህዶ ዩቲዩብ ቻነል። ኔስታሊ ኦርቶዶክስ ተዋህዶ ዩቲዩብ ቻነል ጎኒ ጎኒ እቲ እትህቦ ዘላ መንፈሳዊ መኣዲ ኣብ ምዕቃብ ስርዓት እምነት ኣቦታትናን ምሕላው ኩለን ነፍሳትን ዘተኮረ መደባት ከም ትምህርቲ፣ ኮርስ፣ መዝሙር፣ ስነ ጽሑፍን ካልእን። ኣብ ዝፍነዉ መደባት ሃናጺ ዝኾነ ሓሳብን ምኽርን ወይ እውን ሕቶታት ምስ ዝህልወኩም ብዝቐረበ ክትረኽቡና ትኽእሉ። ተወሳኺ እውን ብስርዓት ቅድስት ቤተ ክርስቲያንና ቅቡላት ዝኾኑ ንቅድስት ቤተ ክርስቲያንና ኾነ ንገዛና ንመብጽዓ ኾነ ንህያብ ዘድልዩ ካብ ዝደቐቑ ክሳብ ዝዓበዩ ኩሉ ዓይነት መንፈሳዊ ንብረት ናብ ኩሉ ሃገራት ብስሉጥን ውሑስን ቅልጡፍን ንልእኽ። ንዝያዳ ሓበሬታን ሓሳብን ከምኡ እውን መንፈሳዊ ንብረት ክትእዝዙ ምስ እትደልዩ ብዋትሳፕ፣ ኢሞ፣ ቴሌግራም፣ ቫይበር ብቁጽሪ ተደምሮ 251 9 79 53 22 81 ቀሲስ ተወልደ ገብረ ትንሳኤ ኢልካ ምውካስን ምእዛዝን ይከኣል። ኔስታሊ ኦርቶዶክስ ተዋህዶ ዩቲዩብ ቻነል። ኔስታሊ ኦርቶዶክስ ተዋህዶ ዩቲዩብ ቻነል።